أرما فلات درسن درخن برخت قبرت سعيد معرف كلتا ميزان قبل أبا قري قوندا أبتي باكولي هالشوايلو زفلت كزاوتي أبا حنتين إز بلد ندافع قرو أنا نحرس لنا ونسرجه كابي ساعات حدنا 45 دحر قدر دما أب كبابينا ناف تركب إتي واندا تبع البيت مبب نمرح نبكم مالتيو كان زعلتا وانتفتاتنا أمنا كايلو لكزي ቅድሜና ኣብታ ቤት ምግቢ ምእታውና ወዲ ዓዱ ማዕዶ ስለ ዝረኣየ ሰላም ኢልዎ ክመፅእ ነጊሩን ዓይናታ እንዳሻሂድ ኣኸኒ ዳሕሪ 2 ደቂቃ ኣቢሉ ናባይ እኳ እንተመፀ ናይ ነገር ድሓን ከም ዘይኮነ ካብ ገፁ ከይነብብ በኣልኩ ምናልባት ገለ ዘየሰማምዖም ነገር ተኸሲቱ ከይከውን ብምባል ስቕ ክብል እኳ እንተወሰንኩ ጠሚትኒ ንኽስሕቕን ኣስናኑ ክሕርቅምን ስለ ዝተዓዘብክዎ ንኽሓቶ ተገደድኩ ካብቲ ዝገርም ነገር ግን ብሕቶ ይመልስለይ ደቂ ሰባት እንታይ ኢና ክብሪ ንወሃብ ትኩር ኢሉ ብምጥማት ኣመንጊጉ ንኽምልሰሉ ኣዘዝኒ ነገራቱ ምውሃድ ምስ ኣበይኒ ኣይሓስብኻ ንበልክዎ ካብ ክሳድ ንላዕሊ ድሕሪ ምስሓቅ ገሌና ደቂ ሰባት መበቆል ክዳን ዕርቃና ንምሽፋን ምዃኑ ረሲዕናዮ ኣለና በለኒ ዝነበርክዎ ኩነት ፅንኩር ምስ ምንባሩ ዝገጠሞ ነገር ትኽብትኽ ክዛርብ ትርር ኢለ ነበርክዎ እቲ ሰላም ንኽብሎ ዝፅበዮ ዝነበርክዎ ወዲ ዓደይ ክዳነይ ረሲዑ ምስ ምንባሩ ሰላም ንኸይብለኒ ፅርግያ ተሳጊሩ ምባል ጠመተኒ ዋዛ ከም ሰምዓና ከዓ ክልቴና ብሓባር ተባሂልና ሰሓቕና ደቂ ዓድኻ ኮኑ ደቂ ገዛኻ ስራሕ ከም ትውዕል ይፈልጡ እዮም ሓቀ ይበልክዎ እወ ግን ንሶም ከም ዘለኽዎ ምሳይ እንተተረኦም ክብሮም ዝጐድል መሲሉ ይስምዖም በለኒ ብምስትንታን ኣነ እውን ብደጋዊ ትርኢት ክብሪ ሰብ ኣብ ዝወሃበሉ ዘመን ብምፍጣረይ ካብ ልቢ ንነፍሰይ ፀላእኽዋ በይኒ ኣብ ዝኾነሉ ግዜ ድማ ብዛዕባ ዝርእሲ ሓሳብ ከሰላስል ጀመርኩ ክንደይ ኮኑ ብደጋዊ ትርኢቱ ኣብ ዘይግብኦ ወንበር ኣተጢሑ ዘሎ ክንደይ ኸ ዝተፀርበየ እምሮ እንዳወነነ ዝርአ ነገር ብምስኣኑ ዘኽርሞ ኣለኩ ሓደ ኣደናቒ መምህር ሃገረይ ብዝግባእ ከምዚ ዝስዕብ ገይሩ መሊስዎ ኣሎ እዚ መምህር ዓመት መፀን ተምሃርኡ ብከምዚ ዝስዕብ እዩ ትምህርቱ ዝፍልመሉ ዋላ ደኣ ኣነ ናይ ቁፅሪ መምህርኩም ይኹን እምበር ብኩሎም ቁፅርታት ክፈልጥ ዝኽእል ኮነ ብኩሉ ግድል ክፈትሕ ዝኽእል ኣእምሮ የብለይን ይብሎም ወያ ተምሃሮ ፅውያ ናይቲ መምህር በቶም ቅድሚኦም ዝሓለፉ ዓርቅን መሰንኦም ስለ ዝፈልጥዎ የጣቕዕሉ መምህር ኣስዒብ ኣቢሉ እስከ ቁፅሪ ካብ ክንደይ ከም ዝጅምር ዝነገረኒ እንተሎ ኢሉ ሕቶ ከይወድአ ክፍሊ ምልእቲ ኢዳ ከተወጣውጥ ጀመረት በዚ ልቡ ዝመልኣሉ መምህር ኢዶም ንኸውርዱ ብምምሕፃን ቁፅሪ ካብ ዜሮ ከም ዝጅምር ኩልና ንፈልጥ ኢና ኣነ ደልየ ዘለኹ ግን ጥቕሚ ዜሮ ክነግረኒ ዝኽእል ተምሃራይ እየ ምስ በሎም እታ ሕቶ ናብኦም ከይትመፅእ ነፍሲ ወከፍ ተምሃራይ ነፍሱ ኣብ ተዳልኡ ኣቐመጣ መልሲስ ኣነ መምህር ሕራይ ኩሉ ግዜ ዓለም ፈቲናያ ትምህረካ ስለዚ ኣብ ናይ ፈለማ ሌላ ናብ ፈላሚት ዕዮ ሂበኩም ኣለኹ ብምባል እንታይ ዓይነት ግብረ መልሲ ከም ዘምፅሉ ተሪር ግድል ገዲፉሎም ተመርቀፈ ፅባሒቱ ሰዓት 8 ቅድሚ ቀትሪ በኽሪ ክፍሊ ቁፅሪ ምንባራ ቅድሚ ተምሃሮ ኣብ ክፍሉ ተረኸበ መምህር ዝወኸረ ንኸየሉ ድሕሪ ምርግጋፅ ሓደ ብሓደ ናይ ዕዮኦ ምላሽ ሰምዐ ግን ሕቱኡ ብትኽክል ክገልፅ ዝኽእል ተምሃራይ ኣይተረኸበን ከም ኣጋጣሚ ኮይኑ መምህር ናይ ስፖርት ክፍሉ ብምኽሖኻ ንሓደ ካብ ተምሃሮ ናይ ኩዕሶ እግሪ ማልያ ክዕቅኖ ፍቓድ ምሕታት ወሰዶ ኣብ ምልሰቱ ድማ እቲ ናይ ቁፅሪ መምህር ከምዚ ብምባል ሓትቱ ዝፃወተላ ኩዕሶ እንታይ ዓይነት ቅርፂ ኣለዋ ተምሃራይ ቅርፂ ክቢ ሓራይ ቦታኻ ቁፅሪ ክንደይ እዩ ወይ ኣብ ቁፅሪ ክንደይ ትፃወት ተምሃራይ ኣብ ቁፅሪ 10 ብክንደይ ቁፅሪ ዝቆመት እያ ተምሃራይ ብሓደን ዜሮን ንኽትፃወት ፀልኣ ቦታ ኣበይ እዩ ተምሃራይ ሓላው ልዳት ሓራይ ካብ ቁፅሪ 10ታት ዜሮ ጥቕሚ የብላ እንተዝብለካ እንታይ ምወሰንካ ተምሃራይ እንዳሰሓቐ ያ መምህር ኣነስ ሓላው ልዳት ክኸውን ኩዕሶ ምገደፍክዎ ብምባል መለሰሉ ኮፍ ንኽብል ኣዚዙ ከምዚ ብምባል መለሰሎም መበቆል ቁፅሪ ዜሮ እዩ ካብ 10 ጀሚርካ ክሳብ መወዳእታ ዘይብሉ ቁፅርታት ብዜሮ ዝቆመ እዩ ብርግፅ ዜሮ ንገዛእ ነፍሳ ጥቕሚ የብላ ዜሮ ኣብ መስርሕ ጥቕሚ የብላን ዝብል እምንቶ ዘለዎ ሰብ ግን ከምዚ ኢልኩም መልሱሉ ሓደ ቀመር ዘይፈልጥ በዓል ሃብቲ ባንኪ ናይ ስኡና ሰብ ፀጋዩ እምሮ እዩ ብሓቂ ትኽክለኛ መልሲ እዩ ሓደ ዘይንፈልጦ ሰብ ምሳና ሓቢሩ ክዓልል እንከሎ ኣብ ፈለማ ነፃ ኮይና ኢና ንቕሎ ሲዕቡ ዲግሪ ዲፕሎም ወይ እውን ገለ መሳል ቀመን ለበስ ኮይኑ ምስ ንፈልጥ ግን ገለ ኣበርኪ ረኽበና ነፍስና ብዕፅፍታት ምንኣስ ክንሰውድሉ ኣይንፀልን እስከ እቲ ቁኑዕ ምላሽ እንታይ ምዃኑ ካብዛ ትስዕባ ኣጋጣሚ ንተዓዘብ
ሓንቲ ጓል ኣንስተይቲ ዶክተር ብሓደ መሳልል ቀለም ዘይሓቆረ ጎበዝ መራኸቢ ብዙሃን ይላልዩ ዶክተር ተዋዛኢ ብምዃኑ ክትዕልሎ ንሱ ናይ ሰነፈን ከዘናግዓ ንውሕ ዝበለ ሰሙናት ሓለፈ ወያ መንእሰይ ንራኸብ እንዳበለ ስለ ዝረበሻ ኣብቲ ነፃ ዝኾነትሉ ግዜ ተረኸቡ ንስ ክሳብ ገዛ ኮፍ ኢልካ እንዳበዓልክ ስለምንታይ ኢኺ ንራኸብ ክብሎ ከለኹ ተኣቢኒ ነርኪ በለ ልቡ ብደረቱ ሄይ ኣመ ዶክተር ኦኬ ከምዚ ኸማኸ ኣብ እንዳቡን ኣይኮንኩን ዝውዕል በለት ዋዛ ዝመስል ኩናት እንዳወርወረት ንስኺ ድሞ ወይ አንጭዋ ጥራይኻ ክትሕክም ትኽእል እምበር ፈፂም ክሰብ ክትሕክም ትኽእልኒ ሕጂ እውን ላግፀ ቐፀሎ ቆለጭ ዝበላ ዶክተር መቸም ከምዚ ጌርካ ተቃለኒ ዘለኻ ብደረጃ ትምህርትኻ ካባይ ትፈልጥ ትከውን ኣለካ ወሪድኒ ኣነሳ ብሻምናየ ጥሮታ ወፂእ ሽጋራ እንዳወልዐ ክትወራ ዘይሉ ባታ ይጠቕላሓላ ንሳ እውን ብዝረኸበታ ብኮ እንዳሽከዓለለት ብኣሽሙርሙጉታይ ተሓሓዘቱ ነገራት ክቀያሩ ዘስተውዓለ መንእሰይ ዶክተር ክንደይ ዓመት ኣብዚ ሙያ ሰሪሕ ክበላ ንሳ ከዓ መልክዕ ንቐት ኦሬዲ ፋይፍር ጽቡቕ እምበር መብዘን ውሽጢ 5 ዓመት ኣብ ሆስፒታል ክንደይ ሓውዮም ክንደይ ከሞይቶም ነገር ክንዶ ዶክተር ብምግራም ሄይ ኣሪኪድኒ ብኸመይ ክዝክሮም ደለኻ መንእሰይ ካብ መቐምጥኡ እንዳተንሰል በሊ ብዘከርክዮም ደውሉለይ ብምባል ገዲፍዋ ኸደ ነዚ ኣጋጣሚ ሊቃውንቲ ኣቦታት ኣብ ባሕኮታት ሃገረይ ካብ መሮስ ኣእምሮ ብምባል ይገልጽዎ እስከ ናብ ጭርጭር ዓበደ ምዕራባውያን ንመለስ መጀመርያ ህዋን ብምቕጻል ናይ ገዛ እንስሳ ድሙ ከልቢ አንጭዋ ወዘተ ቀጽልካ ገረብ ብድሕሪ ወዲ ኣዳም ወዘተ እንዳበለ ይቕጽል እንታዋይ ወሃሚን ዓይ ኣብ ደረጃ ዘእትወኒ ከም ልክዕ ሕጊ ተፈጥሮ ንጓዓዝ እንተኾይና ቅድሚዞም ዝተጠቕሱ ኣዳም ስለ ዝተፈጠረ ኣብ ቀዳማይ ደረጃ ነብሰይ ይሰርሓ እዚ ግን ብሕጊ ሚዛንን ምዕራባውያን ኣተሓሳስባ እምበር ነብሰይ ኣብ ደረጃ ከእትዋ ዝኽእል ማንም ፍጡር የለን ኣነ እውን ምስ ነብሰይ እምበር ምስ ሰብኣይ ወዳድራን ጓለይ እዋን ዓደይ ሓፍተይ መሓዛይ ሰበይተይ ጓለይ ብምዃና ብሰብኡናታ የኽብራ እምበር ክብሪ እንዳቐንጦት ጓያ የኽብራኒ ነቶም ዝተቐስክዎም ውዞ ፈጣሩውን ከምኡ ኣብዚ ግን ነፍስና ንፍትሸሉ ሕቶ ኣለኒ እዚ ዘመን ልክዕ ከምቲ ቅድሚ ኣቦና ኣዳምን ሔዋን ምክጋዮም ዝነበረ እዋን እንተዝኸውን እሞ ከምኣቶም ብዕርቃና ንቀሳቐስ እንተንኸውን ሚዛን ከብዲ ንምንታይ ምተተመነ ደስ ዝመስለና ምስሊ ይቐምጥ